ሰላም ክቡራት ሰማዕቲ፣ ሎሚ ሰሉስ 5 መጋቢት 2024 እዩ። ዕለታዊ ዜና ከነቐድም ኢና። ፈለማ ኣርእስታቱ። ኢትዮጵያ ምስጓግ ኤርትራውያን ይቕጽል። ቱርኪ ጂኦፖለቲካዊ ኩነታት ኣብ ኣህጉራዊ ንግዲ ፈጢርዎ ዘሎ ብድሆታት ብዝምልከት ዋዕላ ተኻይዱ። ጅቡቲ ህልው ኩነታት ጸጥታ ቀይሕ ባሕሪ ንጠለባት ወደባታ ከም ዘዕበዮ ገሊጻ። ዜና ብዝርዝር። መንግስቲ ኢትዮጵያ ኣብ ዝተፈላለየ እዋናት ገፊፉ ኣሲርዎም ዝጸንሐ ኤርትራውያን ምስጓግ ቀጺሉ። ኣብ ዝሓለፈ ሰሙን መንእሰያት ዝበዝሕዎም ዓሰርታት ኤርትራውያን ብመንገዲ ዓሰብ ናብ ኤርትራ ከም ዝተሰጎጉ ዝሓበሩ ምንጭታት፣ ኣብ ዝሓለፈ ወርሒ እውን ኣብ ክልተ ኣውቶቡሳት ዝተጻዕኑ ኤርትራውያን ብተመሳሳሊ መንገዲ ናብ ኤርትራ ከም ዝተመልሱ ኣዘኻኺሮም። ኣብዚ እዋን እዚ ንኤርትራውያን ዘነጻጸረ ግፋ ዝሒሉ እኳ እንተሎ፣ ብዝተፈላለየ ጉዳያት ናብ ክፍሊ ኢሚግሬሽን እታ ሃገር ንዝመላለሱ ዜጋታት ኤርትራ ግና ይከላበቱ ከም ዘለዉ ተሓቢሩ። ኣብ ኢትዮጵያ፣ ብፍላይ ኣብ ከተማ ኣዲስ ኣበባ፣ ብዝተፈላለየ ጉዳያት ተመኻንዩ ብፖሊስን ክፍሊ ኢሚግሬሽንን ጉቦ ክኸፍሉ ከም ዝሕተቱ ነዚ ሓበሬታ ዝለኣኹ ምንጭታት ራድዮ ኤረና ካብታ ከተማ ሓቢሮም። ኣብታ ሃገር ብፍላይ ብክልል ትግራይ ብስግረ ዶብ ንዝኣትዉ ኤርትራውያን ብምጭዋይ ኣማኢት ኣሽሓት ገንዘብ ክኸፍሉ ዘገድድ ኩነታት እናሳዕረረ ይመጽእ ከም ዘሎ እውን ብሰፊሑ ይዝረበሉ እዩ። ኣብ ኢትዮጵያ ዘሎ ኩነታት ንኤርትራውያን ካብ ግዜ ናብ ግዜ እናሻቐሎም ብምምጽኡ፣ ኣዝዮም ብዙሓት ብዘይሕጋዊ መንገዲ ናብ ኬንያ፣ ካብኡ ድማ ናብ ዩጋንዳ ይሰግሩ ከም ዘለዉ ይፍለጥ። ኣብ ክልል ኣምሓራ ዝቕጽል ዘሎ ግጭት፣ ነቶም ብሰንኪ'ቲ ኣብ ትግራይ ዝተኻየደ ኲናት ካብ መዓስከራት ተበታቲኖም ኣብ ኣለምዋጭ ተዓቒቦም ዝርከቡ ኣስታት 22,000 ኤርትራውያን ተወሳኺ ስግኣት ኣሕዲሩሎም ይርከብ። ጂኦፖለቲካዊ ኩነታት ኣብ ኣህጉራዊ ንግዲ ፈጢርዎ ዘሎ ብድሆታት ብዝምልከት ኣብ ቱርኪ ኣህጉራዊ ዋዕላ ተኻይዱ። እቲ ብኣናቶልያ ዲፕሎማሲ ፎረም ዝተሰምየ ኣህጉራዊ ዋዕላ ናይ ቀርኒ ኣፍሪቃ ዝርከብዎም መራሕትን ላዕለዎት ሰበ ስልጣን ሓያሎ ሃገራትን ተሳቲፎሞ። ኣብቲ ዋዕላ ጅቡትን ሶማልን ኣብ ቀይሕ ባሕሪ ኣጋጢሙ ዘሎ ጸጥታዊ ኩነታት ዝዳህሰሰ መደረታት እየን ኣስሚዐን። ሰላምን ርግኣትን ናይተን ቀይሕ ባሕሪ ዘዋስነን ሃገራት ምዕቃብ ማለት፣ በቲ ክሊ ማይ ዝካየድ ኣህጉራዊ ንግዲ ምውሓስ ማለት እዩ ክብል ፕረዚደንት ሶማል ሓሰን ሸኽ ማሕሙድ ኣብቲ ዋዕላ ኣረዲኡ። ኢትዮጵያ ንሉዓላውነትን ግዝኣታዊ ሓድነትን ሶማል ብምጥሓስ፣ ኣፍደገ ባሕሪ ንምውናን በይናዊ ተበግሶ ትወስድ ከም ዘላ ዝወቐሰ እቲ ፕረዚደንት፣ እዚ ድማ ነቲ ኣብ ዞባ ቀይሕ ባሕሪ ዘሎ ተኣፋፊ ኩነታት ዘጋድድ ምዃኑ ኣስሚሩሉ። ምስዚ ተተሓሒዙ፣ ቱርኪ ኣቐዲማ ምስ ሶማልን ጅቡትን ኣብ ወተሃደራዊ መዳይ ዘተኮረ ሓያሎ ስምምዓት ከቲማ እያ። ብፍላይ ምስ ሶማል፣ ክሊ ማይ ሶማል ንምሕላው ኣብ ዘኽእል ውዕል ሓይሊ ባሕሪ ኣለወን። ቀይሕ ባሕሪ ብሰንኪ'ቲ ሑቲ ናይ የመን ኣብ ልዕሊ መራኽብ ዝፍጽሞ ዘሎ መጥቃዕትን በቲ ክሊ ማይ ዝካየድ ኣህጉራዊ ንግዲ ውሕስነቱ ኣብ ሓደጋ ኣውዲቕዎ ይርከብ። ኣብ ቀይሕ ባሕሪ ተኸሲቱ ምስ ዘሎ ኩነታት ጸጥታ ተተሓሒዙ፣ ወደባት ጅቡቲ ጠለባቱ እናዓበየ ከም ዝመጸ ተሓቢሩ። ሸርቅ ኣል ኣውሰጥ ንሰብ መዚ ወደባት ጅቡቲ ብምጥቃስ ብዘቕረበቶ ጸብጻብ መሰረት፣ ኣገልግሎታት ምጽዓንን ምርጋፍን ኮንቴነራት ወደብ ዶራሌ ምስ ናይ ዝሓለፈ ኣዋርሕ ክነጻጸር እንከሎ ብ10 ሚእታዊት እዩ ወሲኹ። እዚ ድማ ምስቲ ሑቲ ኣብ ቀይሕ ባሕሪ ኣብ ልዕሊ መራኽብ ዘካይዶ ዘሎ መጥቃዕታትን ንሱ ዝፈጠሮ ስግኣትን ዝተተሓሓዘ ምዃኑ ተመልኪቱ። ዋና ኣካያዲ ስራሕ ወደብ ዶራሌ እስማዒል ሓሰን ነቲ ማዕከን ዜና ኣብ ዝሃቦ ሓበሬታ፣ እቲ ወደብ ኣብ ወርሒ ጥሪ ካብ 60 ክሳብ 70 ዓበይቲ መራኽብ ከም ዘአንገደ ኣነጺሩ። ኣብቲ ወርሒ እቲ ልዕሊ 100,000 ኮንቴነራት ከም ዝተጻዕነን ከም ዝተራገፈን ዘመልከተ እቲ ኣካያዲ ስራሕ፣ ምስ ናይ ቅድሚኡ ዝነበረ ወርሒ ክነጻጸር እንከሎ ካብ 5 ክሳብ 10 ሚእታዊት ወሰኽ ከም ዝነበሮ ጠቒሱ። ዳርጋ ኩለን ኣህጉራውያን ኩባንያታት መጓዓዝያ ባሕሪ ኣብ ጅቡቲ ማእከላት ብምኽፋት ምስ ልዕሊ 60 ወደባት ዓለም ርክባት ከም ዝገብራ ጸብጻብ ሻርቅ ኣል ኣውሰጥ ሓቢሩ። እቲ ጸብጻብ ብተወሳኺ፣ ወደባት ጅቡቲ መዓልታዊ ብቀይሕ ባሕሪ ንዝሓልፋ ዓሰርታት መራኽብ ጽዕነተን ከየራገፋ ከም መሰጋገሪ ከም ዝጥቀማሉ ጠቒሱ። ኣስታት 12 ሚእታዊት ንግዲ ዓለምና ብቀይሕ ባሕሪ ከም ዝካየድ ይግለጽ። ወደባት ጅቡቲ 800 ተቓወምቲ፣ ኣስታት 1,000 ድማ ብግዝያዊ ዝቑጸሩ ሰራሕተኛታት ከም ዘለዎ በዓል መዚ ወደባት እታ ሃገር የፍልጥ። ጅቡቲ ንኢትዮጵያ ልዕሊ 95 ሚእታዊት ናይ ወደብ ኣገልግሎታት ከተማልእ እንከላ፣ ገማግም ባሕራ ብዘይካቲ ኣብ ንግዲ ዘለዎ ኣበርክቶ፣ ከም ኣሜሪካ፣ ፈረንሳ፣ ቻይናን ካልኦት ሃገራትን ድማ ንወተሃደራዊ መዓላታት ይጥቀማሉ። ክቡራት ሰማዕቲ፣ ዜና ተዛዚሙ ኣሎ።